ሰላም ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ኣለኹም? ርሑስ ቅንያት ልደትን ሓድሽ ዓመትን ንብምልእኩም እናተመነኹ፣ ኣብዚ ዝሓለፈ ዓመት 2023 ኣዝዩ ሃናፂ ዝኾነ ሓሳባትኩምን ርእይቶኹምን ምትብባዕኩምን ኩልኹም ዘበርከትኩምለይ ድማ ብልቢ ብልቢ የመስግነኩም። ነዚ ዝመፅእ ዘሎ 2024 ድማ ካብ ናይ ዝሓለፈ ብዝተዓፃፀፈ፣ ብዝበለፀ፣ ብዝፀፈፈ ኣዚና ብዝለዓለ ወኒ ክቕፅሎን ክሰርሓሉን ምዃነይ በዚ ኣጋጣሚ ቃል ይኣትወልኩም። ቀፂልና ድማ ንሎማዓንቲ ከምቲ ልሙድ ኩሉ ግዜ ንገብሮ ናይ ሰንበት ማርኬት ኣናሊሲስ ሒዘ መፅየ ኣለኹ። ሼር፣ ሳብስክራይብ፣ ላይክ ጌርኩም ድማ ክሳብ መወዳእታ ክትከታተሉኒ ብክብሪ ይዕድመኩም። ከምቲ ልሙድ ኣብዚ ቀዳምነት ሰማራይዝ ገይረ ነቲ ናይ ሙሉእ ማርኬት ዘሎ ፀሚቑ ኣዝየን ውሑዳት ሓሙሽተ ሽዱሽተ ዝኾና ፓየርስ ነዚ ዝመፅእ ዘሎ ሰሙን ፖቴንሻል ትሬድ፣ ፖቴንሻል ናይ ፕሮፊት ናይ ምኻድ ተኽእሎ ኣለወን ዝበልክወን ፓየርስ ንዐን ሰማራይዝ ገይረ ምፅአን ኣለኹ። ብቐዳምነት ሒዘያ መፅየ ዘለኹ GBP USD እያ። GBP USD ከምዚ ኣብዚ ቻርት ንሪኣ ዘለና ፕራይስ ኮምፕሊትሊ ኣብ ናይ ቡሊሽ ትረንድ ወይ ድማ ኣብ ናይ ኣፕ ትረንድ እዩ ዘሎ። ኣብዚ እንድሕር ርኢናያ ድማ ኣብ ናይ 4H ታይም ፍሬም ከምኡ እውን ዴይሊ ኣዝዩ ኣገዳሲ ዝኾነ ናይ ሬዚስታንስ ፖይንት ወይ ድማ ሳፕላይ ዞን መፂልና ኣሎ። ሕጂ ድማ እንድሕር ርኢናዮ ፕራይስ ስትሬት ኣወይ ካብዚ ሳፕላይ ኤርያ ሪጀክት ኮይንልና ኣሎ። ግን እንታይ እዩ ዝኾነ ናይ ካራክተር ቼንጅ ኣይገበረልናን ኣሎ። Still market is in a bullish move። ስለዚ እንታይ ክንፅበ ኢና ነዚ ዝመፅእ ዘሎ ሰሙን? 1.27800 ኤርያ እንድሕር ብሬክ ገይርልና፣ ብሬክ ኤንድ ሪቴስት ማለት እዩ፣ ስትሬት ኣወይ ናብ 1.31 ናይ ከባቢ 310 ፒፕ ዝኸውን ንላዕሊ ክንፅበ ኢና ማለት እዩ፣ ናብ 1.31። በንፃሩ ድማ ፕራይስ እንድሕር ከምዚ ሪጀክት ገይርዎ ዘሎ ነዚ ናይ 4 ኣዋር ከምኡ እውን ናይ ዴይሊ ትረንድ ላይን ሙሉእ ብሙሉእ ብሬክ ገይርልና ድማ ኣብ ኣራውንድ 1.27400 ኤርያ ሴል ፖዚሽን ክንሕዝ ኢና ማለት እዩ። ብድሕሪኡ ድማ ታርጌትና ስትሬት ኣወይ ክሳብ ኣብዚ ክመፅእ እዩ ማለት እዩ። እዚኣ እታ ናህና TP 1፣ ታርጌት ናምበር 1። ከምኡ እናበልና ድማ ንሴል ፖዚሽን ክንርኢ ኢና። ስለዚ GBP USD ኣብ ኣዝዩ ኢምፖርታንት ዝኾነ ኤርያ ኦፍ ቫልዩ፣ ኣብ ኢምፖርታንት ዝኾነ ስትራክቸር እያ ዘላ። ብከምዚኣ መንገዲ ጌርና ድማ ነዚ ዝመፅእ ዘሎ ሰሙን ክንከታተላ ኢና ማለት እዩ። ቀፂልና ንሪኣ ፓየር GBP JPY እያ። GBP JPY ናይዚ ዝሓለፈ ሰሙን ማርኬት ኮምፕሊትሊ ኣግረሲቭሊ ኣብ ናይ ቡሊሽ ሙቭ ነይሩ ማለት እዩ። ኣብዚ ከምዚ ንሪኦ ዘለና beautiful our area of value is broken። ናይ ዴይሊ ከምኡ እውን 4H ታይም ፍሬም ስትሮንግ ዝኾነ ኤርያ ኦፍ ቫልዩ ናህና ብሬክ ገይርልና ኣሎ። ፕራይስ ድማ it is almost about to be retest this structure። ስለዚ ሶሪ፣ ናብ ናይ 55 ፒፕ ዝኸውን ንእሽተይ ፑልባክ ናብ 184.400 ኤርያ ማለት እዩ። ናብዚኣ ንእሽተይ ፑልባክ እንድሕር ረኺብና ስቶፕ ሎስ ናህና ቢሎው ጌርና ንባይ ፖዚሽን ክንርኢ ኢና ክሳብ 188 ኤርያ ማለት እዩ። ኣብ ዝኾነ ግዜ ድማ ናይ GBP JPY ያ 184 ብሬክ ክሳብ ዘይገበረ ዝኾነ ሴል ከይንርኢ፣ 184 ብሬክ እንድሕር ገይርልና ጥራሕ ኢና ፕራይስ ስትሬት ኣወይ ንሴል ፖዚሽን ክንሕዝ ኢና። ብድሕሪኡ ግን ፕራይስ ብሬክ ኤንድ ሪቴስት ገይሩ ክሳብ ኣብዚ ናይ ምውራድ ተኽእሎ ክህልዎ እዩ ማለት እዩ። ስለዚ 184 ብሬክ ክሳብ ዘይገበረትልና ዝኾነ ሴል ኣይክንርእን ኢና። ፕራይስ ናብዚኣ ሪቴስት እንድሕር ገይራትልና ግን ክሳብ 188 ንባይ ፖዚሽን ክንሪኣ ኢና ማለት እዩ። ኔክስት ዩሮ USD ክንርኢ ኢና። ዩሮ USD ነዚ ዝሓለፈ ሰሙን ኣዝዩ ብሓፈሻ ካብ ኒው ይር ማለት እዩ ክሳብ ሕጂ ናይ ክልተ ሰሙን ዝኸውን ኣብ ናይ ኣኩሚሌሽን ፌዝ ወይ ድማ ኣብ ናይ ሬንጅ ማርኬት ኣትዩልና ኣሎ። ስለዚ ኦኬ፣ ስለዚ ኣብ ናይ ሬንጅ ኣትዩልና ኣሎ። ነዚ ዝመፅእ ዘሎ ሰሙን ድማ 1.1 ኤርያ እንድሕር ብሬክ ገይርልና ስትሬት ኣወይ ዊዝኣውት ብዘይ ዝኾነ ምጥርጣር ማለት እዩ። 1.1 ብሬክ እንድሕር ገይርልና ብሬክ ኤንድ ሪቴስት ባይ ፖዚሽን ክንሕዝ ኢና። ስትሬት ኣወይ ድማ ክሳብ 140 150 ፒፕ ዝኸውን ንላዕሊ ናይ ምኻድ ተኽእሎ ክህልዎ እዩ። በንፃሩ ድማ 1.09 ኤርያ እንድሕር ብሬክ ገይርልና፣ ምክንያቱ ቢቲፉል ትረንድ ላይን ኣለና፣ ቢቲፉል ኣኩሚሌሽን ኣለና። ስለዚ ነዚ ኣኩሚሌሽን ብሬክ እንድሕር ገይርልና 1.09 ድማ ሴል ፖዚሽን ክንሕዝ ኢና። ናብ 1.07 ታርጌት ብምግባር ማለት እዩ። ኩሉ ግዜ ስቶፕ ሎስ ናህና ብላዕሊ ብምግባር ማለት እዩ። ልዕሊ 150 160 ፒፕ ኣላትና ማለት እዩ። ቀፂልና USDCHF ክንርኢ ኢና። USDCHF እዚ ማርኬት እዚ ኣብ ናይ ነዊሕ ናይ ቢሪሽ ሙቭ ወይ ድማ ሾርት ፖዚሽን እዩ ፀኒሕልና ዘሎ። ሕጂ ብዚ እንድሕር ርኢናዮ ግን ፕራይስ ኮምፕሊትሊ ሪጀክት ገይርልና ኣሎ። ኣት ዘ ሴም ታይም ድማ ኣኩሙሌሽን ፌዝ ፎርም ገይርልና ኣሎ። ስለዚ ፕራይስ ነዚ 0.85 ኤርያ እንድሕር ብሬክ ገይርልና ስትሬት ኣወይ ናይ ባይ ናይ ምኻድ ተኽእሎ ክህልዎ እዩ። ናብ 0.88። 0.84500 ኤርያ እንድሕር ብሬክ ገይርልና ግን ሴል ፖዚሽን ክንሕዝ ኢና። ስትሬት ኣወይ ድማ ክሳብ ኣብዚ ሎወር ዳብል ቦቶም ማለት እዩ፣ ክሳብ ኣብዚ ናይ 120 ፒፕ ዝኸውን ንሴል ፖዚሽን ናይ ምኻድ ተኽእሎ ክህልዎ እዩ ማለት። ስለዚ USDCHF ድማ ከምዚኣ ጌርና ማርክ ብምግባር ናይ ክልቲኡ ፖቴንሻል ኦፖርቹኒቲ ኣለና ማለት እዩ። ቀፂልና EURCHF ክንርኢ ኢና። EURCHF the same፣ ፕራይስ ኮምፕሊትሊ ንነዊሕ ግዜ ኣብ ናይ ቢሪሽ ማርኬት ወይ ድማ ሴል ኦፍ ፀኒሑ ኣሎ። ሕጂ ድማ ኣብዚ እንድሕር ርኢናዮ ፕራይስ ብናይ ስሞለር ታይም ፍሬም 4H ወይ ድማ ዴይሊ ማለት እዩ፣ ቢቲፉል ትረንድ ላይን ብሬክ ገይርልና ኣሎ። ኣት ዘ ሴም ታይም ፕራይስ ድማ ካብ ኣኩሙሌሽን ፌዝ ኦረዲ ብሬክ ገይሩ ወፂልና ኣሎ፣ ሪቴስት ገይርልና ኣሎ። ስለዚ ሓንቲ እንፅበያ ኣብዚ እንታይ እዩ? ቡሊሽ ኮንፈርሜሽን ካንድል ብናይ 4H ታይም ፍሬም ክንፅበ ኢና። ብድሕሪኡ ድማ ፕራይስ 4H ታይም ፍሬም እንድሕር ቡሊሽ ፎርሜሽን ገይርልና ስቶፕ ሎስ ናህና ቢሎው ገይርና ስትሬት ኣወይ ክሳብ ኣብዚ ኤርያ እዚ ናይ ባይ ፖቴንሻል ክንረክብ ኢና ማለት እዩ። ልዕሊ 200 ፒፕ ዝኸውን ድማ ንላዕሊ ናይ ምውፃእ ተኽእሎ ኣለዋ ማለት እዩ። ስለዚ EURCHF ብከምዚኣ መንገዲ ጌርና ክንከታተላ ንኽእል ኢና ማለት እዩ። ኦኬ፣ ሶ EURCHF እዚኣ። ፋይናሊ ድማ ሚስተር ጎልድ። ጎልድ ስቲል ማርኬት እዚ ኣብ ናይ ቡሊሽ ሞመንተም ወይ ድማ ቡሊሽ ማርኬት እዩ ዘሎ። ከምዚ ንሪኦ ዘለና ፕራይስ ስትሬት ኣወይ ናይ ዴይሊ ኤርያ ኦፍ ቫልዩ ናህና ኮምፕሊትሊ ብሮክ ገይርልና ኣሎ። ኣት ዘ ሴም ታይም ሪቴስት ገይርልና ኣሎ። ኣጌን ቡሊሽ ኮንፈርሜሽን ካንድል 4H ታይም ፍሬም ድማ ፎርም ገይርልና ኣሎ። ስለዚ እዚ ኤርያ እዚ ንእሽተይ ኢንትሪ ናህና ንላዕሊ ናይ ከባቢ 70 ፒፕ ዝኸውን ከይድልና ስለ ዘሎ we have to wait at least ነዚኣ ፑሽ to the downside እንድሕር ረኺብናያ ስቶፕ ሎስ ናህና ቢሎው ጌርና ንባይ ፖዚሽን ክንርኢ ኢና። ታርጌት ናህና ድማ ናብ 20.80 ማለት እዩ። 20.80 ኣዋር ታርጌት። 20.40 ብሬክ ክሳብ ዘይገበረ ግን ሴል ኣይንርእን ኢና። Let me write it here. 20.40 ብሬክ ክሳብ ዘይገበረ don't look for sell። ፕራይስ ናብዚ ኤርያ እዚ ሪትሬስ ምስ ገበረልና ግን ቡሊሽ ኮንፈርሜሽን ካንድል እንድሕር ረኺብና ስትሬት ኣወይ ንባይ ክንከይድ ኢና ናብ 20.80። እቲ ዝዓበየ ሴል ናይ ጎልድ፣ እቲ ዝዓበየ ሴል ንብለሉ ግን 20.20 ብሬክ እንድሕር ገይርልና ማለት እዩ። እዚ ኤርያ እዚ 20.20 ብሬክ እንድሕር ገይርልና ስትሬት ኣወይ ፕራይስ all the way to the downside ናብ 19.75 ከምኡ እውን ናብ 18.25 ኤርያ ናይ ምውራድ ተኽእሎ ክህልዎ እዩ። ስለዚ ንሴል ብዙሕ ዘይምህዋኽ፣ ናብ 20.40 ኤርያ ሪትሬስ ምስ ገበረልና ግን ቡሊሽ ኮንፈርሜሽን ናብ 20.80፣ ብድሕሪኡ ድማ 20.80 ብሬክ እንድሕር ገይርልና it is straight away, this is the target ኣብ ኦል ታይም ሃይ ማለት እዩ። እቲ ናይ ላስት ፊው ማንዝስ ላስት ዲሰምበር በፂሕዎ ዝነበረ ናብኡ ናይ ምድያብ ተኽእሎ ክህልዎ እዩ። ስለዚ ብከምዚኣ መንገዲ ጌርና ናይ ጎልድ ከዓ ክንፅበያ ኢና ማለት እዩ። ስለዚ ንእሽተይ ፑልባክ ናብ 20.44 ኤርያ እንድሕር ረኺብና ባይ ፖዚሽን ክንርኢ ኢና። ዋላ ኣብ ናይ ስሞለር ታይም ፍሬም እንድሕር ርኢና እዚኣ ጋፕ እዚኣ ማለት እዩ። ስለዚ ፕራይስ ንእሽተይ ፑሽ to the downside፣ ብድሕሪኡ we can look for buys at any time። ግን 20.40 ፕራይስ ብሬክ ገይሩ እንድሕር ቢሎው ዓፂልና ግን there is no buys፣ ሴል ክንርኢ ኢና ማለት እዩ ክሳብ 20.20። At the same time ካብ 20.20 ከዓ all the way to the downside። ስለዚ ያ ጎልድ ድማ እዚኣ ትመስል። ስለዚ GBPJPY፣ GBPUSD፣ EURUSD፣ USDCHF፣ EURCHF ከምኡውን ጎልድ ሽዱሽተ ፔርስ ኣዝየን ኢምፖርታንት ረኺብና ኣለና። Use proper risk management. Risk management is king። ብዘይ ዝኾነ ሪስክ ማኔጅመንት ዝኾነ ማርኬት ኣይትእተው። ሪስክ ማኔጅመንት ፕሮፐር ተጠቂምኩም ግን ነዚ ዝመፅእ ዘሎ ሰሙን ካብዚኦም ሽዱሽተ ሰትኣፕ ብውሕዱ ክልተ ሰለስተ ስትሬት ኣወይ ኣኩሬትሊ ናይ ምኻድ ተኽእሎ ስለ ዘለዎም ተጠንቂቕና ፕሮፐር ሪስክ ማኔጅመንት ጌርና let's go። ያ፣ ሎመዓልቲ ዘዳለኽዋ ቪድዮ እዚኣ ትመስል። ሰናይ ናይ ትሬዲንግ ሰሙን ንኹልና። ኣብ ቀጻሊ ቪድዮ የራኽበና። ሰሰናዩ። ቻው።